ኤርምያስ 32:17 ከም ዘይብል ኣታ እግዚአብሔር ኣምላኽ እነሆ በቲ ዓብይ ኃይልኻን በቲ ዝርጉሕ ቅልጽምካን ሰማይን ምድርን ዝገበርካ ንስኻ ኢኻ ንኣኻ ዘይከኣለካ ነገር የልቦን ንእላፋት ብምሕረት ትገብር ኣበሳ ኣቦታት ድማ ብድሕሪኦም ናብ ሕቑፊ ውሉዶም እትመልስ ኢኻ ዓብን ስልጡንን ኣምላኽ ስሙ እግዚአብሔር ጎይታ ሰራዊት እዩ ሃሌሉያ ስልጣን እግዚአብሔር እንዳስተንተና እቤት እግዚአብሔር እንዳስተንተና በቅድሚኡ ክንቀርበና ሃሌሉያ ንሱ ዓብይ ኣምላኽ ንሱ ስልጡን ኣምላኽ ሰማያት ዝገበረ ኣምላኽና እዩ ሃሌሉያ ኣምላኽና ክበሃል ዘይሓፈረ እግዚአብሔር ሃሌሉያ ዓብይ ከነሱ ስልጡን ከነሱ እግዚአብሔር ይመስገን ንሓደ እኳ ኣይንዕቕን ኢሉና እግዚአብሔር ቃል ሃሌሉያ ንሓደ እኳ ሸለል ኣይብልን ዓብይ ከነሱ ንጭፍልቕ ሻምብቆ ኣይትሰብሮን ኢሉ ንዝተክኽ ጥዋፎን ኣይተጥፍኦን ኢኻ ሃሌሉያ እግዚአብሔር ዓብይ ይበቅ ዕቤቱ እንዳስተንተና በቅድሚ እግዚአብሔር ንቕረብ ሃሌሉያ ኩሉ ስልጣናቱ እግዚአብሔር ይመስገን ንኣምላኽና ዝመስል የለን እግዚአብሔር ይመስገን ሃሌሉያ ምስ መን ከተወዳደሩኒ ምስ መን ከተማዕራርዩኒ ኢኹም ሃሌሉያ ከም ኣምላኽና ዝበለ ኣምላኽ የለን ንሱ ዓብይ ኣምላኽ እዩ ሰማያት ገበረ ምድሪ እውን ናቱ እያ ሃሌሉያ ኢየሱስ ኦ ኢየሱስ ንስኻ ዓብይ ኣምላኽ ኢኻ እሞ ተመስገን ስልጡን ኣምላኽ ኢኻ እሞ ተመስገን እግዚአብሔር ንስኻ ኣምላኽ ኩሉ ኢኻ እሞ ተመስገን ምድሪ ብመልእታ ናትካ እግዚአብሔር ግርማን ክብርን ኣብ ቅድሜኻ እግዚአብሔር ኃይልን ጽባቐን ኣብ ቅድሜኻ ሃሌሉያ ኢየሱስ ዓብይ ኢኻ ንብለካ ኣሎና እግዚአብሔር ንውድሰካ ኣሎና እግዚአብሔር ዓብይ ስለ ዝኾንካ ኦ ሃሌሉያ ኢየሱስ ሃሌሉያ ኢየሱስ ኣብ ልዕሊ ኩሉ መልክና ስልጣንን ኣለዎ እግዚአብሔር ይመስገን ሃሌሉያ ኣልፋን ኦሜጋን ዝኾንካ እግዚአብሔር ኩሉ ትኽእል ሃሌሉያ ኩሉ ትገብር እግዚአብሔር ኣብ ኩሉ ትነብር እግዚአብሔር ኣምላኽና ኢኻ እሞ ተመስገን ስምካ ይኽበረልና እግዚአብሔር ንምድሪ ሰሪትካየን ሃኒፅካየን ኢኻ እግዚአብሔር ንሱ ገበረና ባዕላትና ኣይኮናን ንሕና ሰባጊዑን መኳሲኡን ኢና ተባሂሉ ከም ዝተፅሓፈ እግዚአብሔር ኣታ ትገብር ኣምላኽ ኣታ ትሰርሕ ኣምላኽ ነገር ኩሉ ቅድሚኻ ቀሊል እዩ እግዚአብሔር ዝሰኣነካ የለን እግዚአብሔር ኦ ኢየሱስ ኤልሳቤጥ ድማ ንማርያም ንሱ ዝሰኣኖ ነገር የለን በለታ ተባሂሉ ተጻሒፉ እግዚአብሔር ሃሌሉያ ንሞት እተተንስእ ኣምላኽ እግዚአብሔር ንመኻን ውላድ እትህብ ኣምላኽ እግዚአብሔር ንጓል 9 ዓመት ውላድ እትህብ ኣምላኽ እግዚአብሔር በዛ ረፍቲ እዚኣ ነምልኸካ ኣሎና ክትምለኽ ዝግባእካ ኣምላኽ ኢኻ እሞ ተመስገን ስምካ ይኽበረልና እግዚአብሔር ሃሌሉያ ነገስታት ይሓልፉ እግዚአብሔር ነገስታት ይትክኡ እግዚአብሔር ንስኻ ግን ንዘለኣለም ኣብ ዙፋንካ ጸኒዕካ ትነብር እግዚአብሔር መንግስትኻ መወዳእታ ይብሉን እግዚአብሔር ኃይልኻ ይውዳእን እዩ እግዚአብሔር ኃይልኻ ኣይፅንቀቕን እዩ እግዚአብሔር ኣይትደክም ኣይትድቅስ እግዚአብሔር ኦ እግዚአብሔር ልዕሊ ኣእምሮ ኢኻ ምስ መን እሞ ኸነመዓራርየካ ንስኻ ፍሉይ ኣምላኽ ኢኻ እሞ ተባረኽ ስምካ ይኽበረልና እግዚአብሔር ከምዚ ይብል ናይ እግዚአብሔር ቃል ሃሌሉያ ዳዊት ድማ ኣብ ቅድሚ ብዘላ ማሕበር ንእግዚአብሔር ባረኾ በለ ኸዓ ኣታ እግዚአብሔር ኣምላኽ ኣቦና እስራኤል
ካብ ዘለዓለም ንዘለዓለም ብሩኽ ኩን ጎይታዬ ኣብ ሰማይን ኣብ ምድርን ዘሎ ዘበለ ኩሉ ናትካ እሞ ዕቤትን ስልጣንን ክብርን ዓወትን ግርማን ናትካ እዩ ጎይታዬ እታ መንግስትኻ ናትካ ኣብ ልዕሊ ኩሉ ከዓ ከም ርእሲ ልዕል በልካ ሃሌሉያ ልዑል እግዚኣብሔር ስልጡን እግዚኣብሔር ንኽብረካ ኣሎና ሃሌሉያ ኢየሱስ ይግባእካ እግዚኣብሔር ስምካ ይኽበረልና እግዚኣብሔር ንሱ በይኑ እዩ ሰማይ ዝገበረ ኣሜን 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 ምድሪ ብምልታ ኩሉ ናቱ እዩ ኣብኣ ዘሎ ኩሉ ናይ እግዚኣብሔር ሰማያት ዙፋኑ ምድሪ መርገጽ እግሩ አሜን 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 ንእግዚአብሔር ኩሉ ቀረባዩ ሰልማት ኮነ ብርሃን ኩሉ ናትዩ ንእግዚአብሔር አመደሶ አመስግንዎ ኣብ ጠፈር ስልጣኑ አመስግንዎ ስልጣኑ አመስግንዎ ስሙ ፀውዑ ባርኽዎ ኣብ ማእከል ኣሕዛብ ኣድንቕዎ ንሱ በይኑ እዩ ሰማይ ዝገበረ ኣሜን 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 ምድሪ ብምልታ ኩሉ ናትዩ ኣብኣ ዘሎ ኩሉ ናይ እግዚኣብሔር እዩ ምድሪ ብምልታ ኩሉ ናትዩ ኣብኣ ዘሎ ኩሉ ናይ እግዚኣብሔር እዩ ሰማያት ዙፋኑ ምድሪ መርገጽ እግሩ አሜን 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 እግዚአብሔር ኩሉ ቀረባዩ ጸልማት ኮነ ብርሃን ኩሉ ሓደ እዩ እግዚአብሔር አመደሱ አመስግንዎ ኣብ ጠፈር ስልጣኑ አመስግንዎ ስሙ ፀውዑ ባርኽዎ ኣብ ማእከል ኣሕዛብ ኣድንቕዎ ንእግዚአብሔር ኣብ መቕደሱ አመስግንዎ ኣብ ጠፈር ስልጣኑ አመስግንዎ ስሙ ፀውዑ ባርኽዎ ኣብ ማእከል ኣሕዛብ ኣድንቕዎ ንሱ በይኑ እዩ ሰማይ ዝገበረ አሜን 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 ምድሪ ብምልታ ኩሉ ናትዩ ኣብኣ ዘሎ ኩሉ ናይ እግዚአብሔር እዩ ምድሪ ብምልታ ኩሉ ናትዩ ኣብኣ ዘሎ ኩሉ ናይ እግዚአብሔር እዩ ሰማያት ዙፋኑ ምድሪ መርገጽ እግሩ አሜን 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 ንእግዚአብሔር ኩሉ ቀረባዩ ጸልማት ኮነ ብርሃን ኩሉ ናለዩ ሰማያት ዙፋኑ ምድሪ መርገጽ እግሩ አሜን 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 ንእግዚአብሔር ኩሉ ቀረባዩ ጸልማት ኮነ ብርሃን ኩሉ ሓደ እዩ ንእግዚአብሔር ኣመደሱ ኣመስግንዎ ኣብ ጠፈር
ስልጣኑ አመስግንዎ ስሙ ፀውዑ ባርኽዎ ኣማከል ኣሕዛብ ኣድንቕዎ ንውድሰካሎና እግዚኣብሔር ነድንቐካሎና እግዚኣብሔር ከማኻ ዝበለ ኣምላኽ የለን ንበላሉና ሃሌሉያ ኢየሱስ ኦ ኢየሱስ ሃሌሉያ ንእግዚኣብሔር ክንዝምረሉ ኢና እግዚኣብሔር ዓብኢኻ ክንብሎ ኢና ኣይትምርምርኒ ኢኻ ኣይትፍለጥኒ ኢኻ ክንብሎ ኢና ንእግዚኣብሔር ብኣሰር ኣሰር ኣይብፃሕኒ እዩ ተባሂሉ ተፃሒፉሎ ሃሌሉያ ኣይትምርምርን ኢኻ ክንብሎ ኢና ንእግዚኣብሔር كله كنت مرمر عايت مرمرين كله كنت مرمر عايت مرمرين كله كنت مرمر عايت مرمرين كله كنت مرمر كله كعلي كعلي علي كله فلاتي فلاتي كله كنت مرمر عايت مرمر كله كنت مرمر عايت مرمر كله كنت مرمر عايت مرمر كله كنت مرمر كله كعلي كعلي علي كله فلاتي فلاتي كله كعلي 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 كله بلادي بلادي ناي وشتي هاي تمرمر كله كنت مرمر هاي تمرمر
كفاية ليونيو سرعك زي مرمر أسرار الحقام نقولو تمرمر بحالي تمرمر نخام السوعك سفي وسكر زي بلو عمرو خاصن كنت كفاية ليونيو هاي تمرمر كله كنت مرمر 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 كله كعالي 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 كله فلاتي كلاتي I wish me كله كعالي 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 كله فلاتي كلاتي I wish me هاي تمرمر كله كنت مرمر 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 كله كعالي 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 كله كلاتي كلاتي I wish me كله كعالي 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 كله فلاتي كلاتي I wish me ما يطيرون عسكري تفلتن وداجي معاهم غيوم قمتي من تتغى السحاب تنظر عيون زعبا خان سمعوا حشخ شوك ندير غيوم من تتغى كلنا خنا بحر ما يطيرون عسكري تفلتن وداجي معاهم غيوم قمتي من تتغى السحاب تنظر عيون زعبا خان سمعوا حشخ شوك ندير غيوم هاي تمرمر كله كنت مرمر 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 كله كعالي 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 كله فلاتي كلاتي I wish me كله كعالي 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 كله فلاتي كلاتي I wish me هاي تمرمر كله كنت مرمر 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 كله كعالي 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 كله فلاتي كلاتي I wish me كله كعالي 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 كله فلاتي كلاتي I wish me
ኣይትደክም ዘላለማዊ መሰረት ናይ ምድሪ ብትንፋስ ኣፍካ ትቐልዖ ምድሪ ምስ ምላታ ብሓይሊ ቃልካ ጌርካዮ ንወሰናት ምድሪ ፈጣሪ ዘይተመርማሪ ኣይትመውት ኣይትደክም ዘላለማዊ መሰረት ናይ ምድሪ ብትንፋስ ኣፍካ ትቐልዖ ምድሪ ምስ ምላታ ብሓይሊ ቃልካ ጌርካዮ ኣይትምርመርን ኩሉ ግን ትምርምር ኣይትምርመርን ኩሉ ግን ትምርምር ኣይትምርመርን ኩሉ ግን ትምርምር ኣይትምርመርን ኩሉ ግን ትምርምር ኩሉ ከኣሊ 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 ኩሉ ፈላጢ ገላጢ ናይ ውሽጢ ኩሉ ከኣሊ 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 ኩሉ ፈላጢ ገላጢ ናይ ውሽጢ ኩሉ ግን ትምርምር ኣይትምርመርን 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 ኩሉ ግን ትምርምር ኩሉ ከኣሊ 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 ኩሉ ፈላጢ ገላጢ ናይ ውሽጢ ኩሉ ከኣሊ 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 ኩሉ ፈላጢ ገላጢ ናይ ውሽጢ ኢየሱስ ብቃልን ብክብርን ከመይ ዝበልካ ከኣሊ ንቓልካ ክትገብር ዘይተረኽበካ ከልካሊ እዚ መደብካዮ ምኽርን ዘጸንቶ መን እዩ ኣብ ሰማይ ኣብ ምድሪ ስልጣን ኩሉ ናትካዩ ኢየሱስ ብቃልን ብክብርን ከመይ ዝበልካ ከኣሊ ንቓልካ ክትገብር ዘይተረኽበካ ከልካሊ እዚ መደብካዮ ምኽርን ዘጸንቶ መን እዩ ኣብ ሰማይ ኣብ ምድሪ ስልጣን ኩሉ ናትካዮ ኢየሱስ ብቃልን ብክብርን ከመይ ዝበልካ ከኣሊ ንቓልካ ክትገብር ዘይተረኽበካ ከልካሊ እዚ መደብካዮ ምኽርን ዘጸንቶ መን እዩ ኣብ ሰማይ ኣብ ምድሪ ስልጣን ኩሉ ናትካዮ ኣይትምርመርን ኩሉ ግን ትምርምር ኣይትምርመርን ኩሉ ግን ትምርምር ኣይትምርመርን ኩሉ ግን ትምርምር ኣይትምርመርን ኩሉ ግን ትምርምር ኩሉ ከኣሊ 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 ኩሉ ፈላ
زيادة لوكا يسوسي زيادة لوكا تتوي زيادة مرماري يسوسي زيادة مرماري تتوي حلفا لوكا يسوسي زيادة لوكا እግዚአብሔር ክትምለኽ ዝግባእካ ኣምላኽ ኢኻ ከማኻ ዝበለ ስልጡን ኣምላኽ የለን ከማኻ ዝበለ ዓብይ ኣምላኽ የለን እግዚአብሔር ኣይትደክም ኣይትሕለል እግዚአብሔር ኣይትድቅስ እግዚአብሔር ሃሌሉያ መንግስትኻ መወዳእታ ይብላን እግዚአብሔር ንዘለዓለም ኣብ ዙፋንካ እትነብር ኣምላኽና ተባረኽ أنت كل تخيل كنا بدنا نزمرنا እግዚአብሔር ይመስገን ሃሌሉያ
ኩሉ ትኽእል ዓብዪ ኣምላኽ ኣታ ኩሉ ትኽእል ኤልሻዳይ ጎይታ ኣታ ኩሉ ትኽእል ዓብዪ ኣምላኽ ኣታ ኩሉ ትኽእል ኤልሻዳይ ጎይታ እቲ ዘይከኣል ዝመስል ትኽእል ንስኻ ዝተመሳቐለ ሕቶ ትፈትሖ ብዕልኻ እቲ ዘይስገር ዝመስል ተስግር ንስኻ ክብርታትካ ኣይምዘንን የለን ዝመስለካ እቲ ዘይስገር ዝመስል ተስግር ንስኻ ክብርታትካ ኣይምዘንን የለን ዝመስለካ ኣታ ኩሉ ትኽእል ዓብዪ ኣምላኽ ኣታ ኩሉ ትኽእል ኤልሻዳይ ጎይታ እቲ ዘይከኣል ዝመስል ትኽእል ንስኻ ዝተመሳቐለ ሕቶ ትፈትሖ ብዕልኻ እቲ ዘይስገር ዝመስል ተስግር ንስኻ ክብርታትካ ኣይምዘንን የለን ዝመስለካ ኣታ ኩሉ ትኽእል ዓብዪ ኣምላኽ ኣታ ኩሉ ትኽእል ኤልሻዳይ ጎይታ እቲ ዘይከኣል ዝመስል ተስግር ንስኻ ዝተመሳቐለ ሕቶ ትፈትሖ ብዕልኻ እቲ ዘይስገር ዝመስል ተስግር ንስኻ ክብርታትካ ኣይምዘንን የለን ዝመስለካ እቲ ዘይስገር ዝመስል ተስግር ንስኻ ክብርታትካ ኣይምዘንን የለን ዝመስለካ ካብ ምዕደላኻ ጎይታ የለን ዝወፅእ ኣዚኻ ልዑል ኢኻ ንኹሉ ትገዝእ ካብ ምዕደላኻ ጎይታ የለን ዝወፅእ ንልዕልናኻ መን ኣሎ ዝደፈሮ ተቓዊምካ መን ኣሎ ሰለጦ ንልዕልናኻ መን ኣሎ ዝደፈሮ ተቓዊምካ መን ኣሎ ሰለጦ ኣዚኻ ልዑል ኢኻ ንኹሉ ትገዝእ ካብ ምዕደላኻ ጎይታ የለን ዝወፅእ ኣዚኻ ልዑል ኢኻ ንኹሉ ትገዝእ ካብ ምዕደላኻ ጎይታ የለን ዝወፅእ ልዑል ኢኻ ልዑል ኢኻ ልዑል ኢኻ ልዑል ኢኻ ነምልኸካ ጎይታ ነምልኸካ ነምልኸካ ኢየሱስ ነምልኸካ ነምልኸካ ጎይታ ነምልኸካ ነምልኸካ ኢየሱስ ነምልኸካ ومعاتان أيبلغون بخبرك اللي عليك يسكن أيسعر المكسبك يا ويهاب الفرقة اللغة خمكلم زيني عالم كيكا كيكا تنبي يا ويهاب الفرقة اللغة خمكلم زيني عالم كيكا كيكا تنبي
عيو دغون خبرها ملعال نقستات عيسعر منقستها ياوي خاص فانكا اللغة هم قدم زيني عالم كبيرها كنيكا تنبي ياوي خاص فانكا اللغة هم قدم زيني عالم كبيرها كنيكا تنبي ياوي خاص فانكا اللغة هم قدم زيني عالم كبيرها كنيكا تنبي لعونها لعونها نملخك بويتا نملخك يسوس نملخك بويتا نملخك يسوس نملخك من وحمة عزاد هيودغون خبرها اللي عدلك صار السعر منقصها من وحمة عزاد هيودغون خبرها اللي عدلك صار السعر منقصها ياوي خاف فانكا اللغة هم قدم زيني عالم كريكا كريكا تلبي ياوي خاف فانكا اللغة هم قدم زيني عالم كريكا كريكا تلبي من وحمة عزات يودغون خبرها من اللي علمك يسر هاي السعر منقصها من وحمة عزات يودغون خبرها من اللي علمك يسر هاي السعر منقصها ياوي خمس فانكا اللغة هم قدم زيني عالم كريكا كريكا تنبي ياوي خمس فانكا اللغة هم قدم زيني عالم كريكا كريكا تنبي نلعن الناقة من اللوز دفرون تقاوي بكاهن من اللوز الدوم نلعن الناقة من اللوز دفرون تقاوي بكاهن من اللوز الدوم عسي خالي عريخة نقول له تكسر كم حليها بويتا يلي سويتي عسي خالي عريخة نقول له تكسر كم حليها بويتا يلي سويتي عسي خالي عريخة نقول له تكسر كم حليها بويتا يلي سويتي será
كله النولك فكني بالقويتا عم كلميها نتتعم شتو السبرون عها كبرزم لخلوم النولكا نتتعم شتو السبرون عها كبرزم لخلوم النولكا فكمي بالقويتا نغميها نتتعم شتو السبرون عها كبرزم لخلوم النولكا نتتعم شتو السبرون عها كبرزم لخلوم النولكا بينها عندها أملاك بينها عندها خبور بينها فتيح ملكا فتيح ملكا فتيح زعكا فتيح فتوكا فتيح
الصبر عها كرز الغلو ولهنا نصلي جابير أملاخنا هزينا نخبرك نمسكنك كان لنا بزن بوزي وقويتا بمزمور بوداسي ببيت كان نذكرنا أنا ملخك ودسك سنحنا لنا نخلو أملخنا جابير أملاخنا كم بز مسوات قد قبلوا وقويتا نسخان تخبيرك نعنا يتعملنا وجابير أملاخ كبر لنا دقيمنا خبر لنا نبلاد نسخال عليل كاتر ترى سجدتنا نملخنا خايب جابير كل خبرنا خال بكا وجابير أملاخنا به وصل لنا صار خايب نسخاي خاتم برنا نخلو هيوت التهب نسخان نخلو خا التنبر نسخاي خاك جابير باخاينا زلنا باخاينا الوساوس وجابير أملاخنا نبرو سلزبل كنا نبرار لنا مو سلت أبانا زر أخايو تسقخان محرت كان فقر خان جابير أملاخنا كبر نبكا أبا صدقا خوينا ناخاخن خبرك عدل سلزهاب كنا سمكاخن تسوع ناخاخن فلتك كان بين خاخن قزا ناخاخن سجد نسخانا أنا سلزتقلسكا جابير سلتنا أنا زقبرك يقر من دنك النجار جابير نبارخك كارلونا سلام دحنا نبارخك خب دق الماس سلزوصانا نبارخك كارلونا كاب جزات سيطان فتحك أمن قستقا سلزتقانا جابير كبر نبك كارلونا ناخا نبارخ لسان ناسي وجابير ناخا كبر خازنتو جابير سمكا العل جابير نزل سلز حرخنا جابير أملاخنا كبرنا خال بكا وجابير زي معلت زي برخت معلت كبر لنا حمومات زفوسوا لا تأثروا زفتحوا لا سلمات زبرها لا أرعد سبر لا جابير شيخ مزغر لله معلتي كتكون ناتكا انترفنشن لورد أما أكلنا خلو أبي وتنا خلو بسم يسوع كريستوس نصلي لنا زي معلت زي أخم قالوت معلت تقصيرا يتحلف فليت معلت كبر لنا ناخ نذكر كل ناس ناخ نبارك الله معلت تخون جابير أملاخنا بقال كامسانا بمنفس قدوس دهسسنا سلامنا بزحيو كاب أمر زبل سلام نهوتنا ملايو وجابير كم منو أصحلونا أبيت كادخلنا نصنعنا جابير زي وزاوزو صنعات كنكون جابير ردانا ويتانا نملخنا كل خبرنا خال بكا جد ما وقيتا كاب تذهب كان ناخذ بعشرنان وبانان يفتاوي يابنان حزنا مسينا لنا مو نقول له يا باتنا كم عزم مسوات يركا تقبلوا جابير كم تنكرن اليوس زبل كايو صولت كان مسوات كان أبكر ما أملاخ قريبي وكم تبعلو ويتا نقبرون نبلون نزاربون نهبون زبله أبكر ما خابوك يخون لنا جابير أملاخنا كل خبرنا خان بكا معلتنا بارخ بشم يسوس آمين كبرنك جابير يخون كلهم نبيت جابير نكو عبد حن مساكو عشرنان وبانان لا يفتاو هي ابنان كنهبينا كبرنك جابير يخون حدشتين مجمريا غزي زمصو انترلونا سلام كنبن ندلي كدمنا بكال بحلافنا هذا سبب دحري ترى له بقدمي ردائي ماني خان قعد حن مساكا دحر الروبيل زلخا
روبيل دحري خازر لمني قاعد عن مساخة እግዚአብሔር ይባርካ كلهم قاعد عن مساخة بلو مسكي እሺ ክብርና አምላኽ ይኹን ካለ በዚህ ሸነኽዚ ሓድሽ ጋሻ ዝመፀ እንተሎ እንኳዕ ድሓን መጻእኩም ክብል ይደሊ ጌሽኩም ዝቐነኹም ተፈሪኹምና ዝቐነኹም ብዝተፈላለየ ምኽንያት እግዚአብሔር ረዲእኩም ብሰላም ተመለስኩም ድማ ንኹልኻትኩም እንኳዕ ብሰላም ተመለስኩም ክብለኩም ይፈቱ እግዚአብሔር ይባረኽ ዘለና መተንባህታ ሓፂር መተንባህታ እዩ ዘለና ሓደ እዛ ኣብ ቅድሜና ዘላ ሰሙን ናይ መወዳእታ ናይ ወርሒ ጁላይ መወዳእታ ሰሙን እያ እታ ናይ መወዳእታ ሰሙን ናይ ወርሒ ከዓ ብጾምን ብጸሎትን ኣብ ቅድሚ እግዚአብሔር እንቐርበላ ገጽ እግዚአብሔር እንደልየላ ሰዓት እያ ስለዚ ካብ ጽባሕ ጀሚርና ናይ ጾምን ናይ ጸሎትን ግዜ ኣለና ብድሕሪኡ ሰንበት ዕለት 27 ሓቢርና ድራር ጎይታ ክንካፈል ኢና ማለት እዩ ክብርና ኣምላኽ ይኹን ኩላህና ነዚ ቤተ ክርስቲያን ሰሪዓቶ ዘላ ናይ ጾምን ጸሎትን ሲሪየስሊ እናተዩ ኢልና ንውሰዶ ንሳተፍ በዚ ከኣለና መጠን ንጹምን ንጸልን ገጽ እግዚአብሔር ንድለ ንዓና እዩ እቲ ቅድም ረብሓ እቲ በረኸት ንዓና እዩ ብጾምን ጸሎትን ኣብ ቅድሚ እግዚአብሔር ክንቀርብ ከለና ህይወትና ይልወጥ ብመንፈስ ቅዱስ ንምላእ ሓይሊ ንረክብ ንፍወስ ብዙሕ ነገራት እዩ ዝኸውን ስለዚ መጀመርያ ቀዳማይ ረብሕኡ ንዓና ምዃኑ ኣይንርስዕ ግና ክንጽሊ ከለና ናይ ኢንተርሴሽን ጸሎት ኢና ንጽሊ ስለ ፋሚሊ ስለ ስድራ ቤት ኢና ንጽሊ ስለ ቤተ ክርስቲያን ንጽሊ ስለ ሃገር ስለ መንግስቲ ከዓ ንጽሊ ሰለስተ ዓበይቲ ኣርእስትታት እተን ዓበይቲ መሰረታት ዝኾና ፋሚሊ ቤተ ክርስቲያን መንግስቲ መሰረት ሕብረተሰብ ስለ ዝኾነ እዘን ሰለስቲአን ከይስበራ እግዚአብሔር ከጽንዕን ሓይሊ ኣምላኽ ኣብኣተን ክግለጽ እቲ መሰረት እንተፈሪሱ እቲ ጻድቕሲ እንታይ ክገብር ከኣለዎ ኢሉ ስለዚ ኣብ መሰረት ከይንፈርስ ኩሉ ግዜ ክንጽሊ ጥዑይ መንግስቲ ጥዑይ ቤተ ክርስቲያን ጥዑይ ስድራ ቤት ክህልወና ኩሉ ግዜ ክንጽሊ ኢና ማለት እዩ ኣጋጣሚ ትምህርትና እውን ሎሚ ብዛዕባ እዩ ክኸውን ክብርን እግዚአብሔር ይኹን ካልእ እዚ ናይ ጁላይ መወዳእታ መጀመርያ ኦገስት ካብ ጁላይ 31 ጀሚሩ እስካብ ኦገስት 3 ዘለና ኮንፈረንስ ናይ ዳላስ ክልተ ሰሙን ድሓን ዛብ ቅድሜና ዘላ ቀዳመ ሰንበት ምስ ሓለፈት ድሕሪኡ ኣብ መገሻ ኢና ዘለና ማለት እዩ ስለዚ ትራንስፖርቴሽን ኣብ ኤርፖርት ምስ መጻእኹም ዝቕበለኩም ሰብ ምእንቲ ክትረኽቡ ቴሌፎን ክበኩም የክሰደልኩም ኣብቲ ናይ ዋትስኣፕ ናይ ግሩፕ ኣብኡ ፖስት ክገብሮ እየ ሳሚ ዝበሃል ካብ ቦስተን እዩ ኮኦርዲኔት ዝገብሮ ዘሎ ስለዚ እቶም ትኸዱ ከይትሽገሩ ኤርፖርት ምስ በጻሕኩም ከመይ ዝገብር እንታይ እዩ ዝኸውን ከይትብሉ ስልኩ ቁፅሩ ሓዝዎ ሕጂ ከዓ እንተኽኢልኩም ከዓ እቲ ናይ ፍላይት ኢንፎርሜሽንኩም ተሰደድኩምሉ ጽቡቕ ምስራዕ ክጥዕሞ ምእንቲ ተጠቐምሉ ኢኹም ስለዚ ሎሚ ምስ ወዳእና ፕሮግራም እቲ ስልኩ ኣብ ዋትስኣፕ ፖስት ክገብረ እቶም ትኸዱ ተጠቐምሉ ኢኹም እቲ ናህና ህዝቢ ቁሩብ ንምንታይ ከም ዝኾነ ድሕሪት እዩ ኣብ መወዳእታ እዩ ኣብቲ መወዳእታ ተብተብ እዩ ዝብል ፕሮኣክቲቭ ኣይኮናን ኣቐዲምና ሓሲብና ኣይነዳሉን ኢና መወዳእታ ምስ ኮነ በዚ ሓድዞ በዚ ግበሮ ዝውተቶ ንዓበለ ዝምፃዮ ኢና ንብል እቶም ናይ ኮንፈረንስ ኮኦርዲኔተር ስለንዘበን ስሰብ ብዙሕ ኣይመፅእን እዩ ኢሎም እዋ ክመፅእ ድሓን ኢልና ኣብ መወዳእታ ቦታ መሊኡ መደቀሲ ተሳኢኑ ላስት ሚኒት ክልተ ሰሙን ምስ ተረፎ ዓመት ገና ከሎ ተዛሪብናስ ክልተ ሰሙን ምስ ተረፎ መደቀሲ ክሳዕ ዝሰኣን ኮይኑ ማለት ስለዚ ላስት ሚኒት ኢና ከምኡ ክኸውን ግን ኣይግብኦን እዩ ስለዚ ሕጂ ምስ ሃብኩኹም ትቁፅሪ ስጋዕ ትመፅእ ዘላ ዓረቢ ኣይትፀበዩ ሻዓ እታ ናይ ኢንፎርሜሽን ናይ ፍላይትኩም ስደድሉ ሽምኩም ኣለዎ ኣረንጂ ይገብረልኩም ከይተሰከፍኩም
قلتم كيبلكم أفتابوتاهم تأسوا مالتي እግዚአብሔር ይባረክ ክብርና አምላክ ይሁን حواي فرزقي ولنكنا قرب سكام نيرو انفورميشن يبقوا الله هنا يقلنا تليفون توسيدو بتليفون شمنا وسيلهم وزحت دويلهم لكم تكست تصحيفهم لكم አለው ስለዚህ ምላሽ አይታቡም ተጠንቀቁ ሰራቅቲም ብዙ አይነት ይዘሎ ለዘበን እግዚአብሔር ይሐልወና እቲ ናይ ቴክኖሎጂ ምዕባለ መስኡ ሒዝዎ ዝመጽ ማዓት ነገር አሎ AI ዝበሃል artificial intelligence መጽኡ ሕጂ AGI ኢሎም ንዑ ዝሓለፈ ሓድሽ ኣምጽኦም ኣለው እና ናወሰኸ ይዝኸይድ ዘሎ بتحدى وجن كتغمنا بتحدى وجن كابزح نجارات مسؤول خيد كأخولي سلزين إحنا كل جزية فيجيلانت دلوقت خنكون زخنا نجار ريا بيلكم أي تتوقوا تبيلك كل information كباقي رأيت قيد وسدوا يم سلزي في aware كوينا زخنا دين فولتو قاشا نجار تخوينا أي تسكتوا ولا حجة تجرينياون جميرو مالو بتجرينياون انت تزارب وحنت تنقرن نيراسي بانجليش تزارب انس سقرينيا تزارب تبلو تستنح بالي يلو AI ديمتيوا قال بتقرينيا بشمالنا تصوعه كزاربا جميرو سنبيدا ولا بتقرينيا ولا امتيو مالو سلازي بتقرينيا سلازي زارب دحانيون كيتبلو ارقاقو صيخم قدم زخونه وساني مقباركم كبرن እግዚአብሔር ይሁን ካብዘለና ያሐፍ ክንብሊና ተሪፉ ዘሎ ጊዜ ቃል እግዚአብሔር አምላክ نسمعلو دمس እግዚአብሔር አምላክና نسمعلو مغلاص እግዚአብሔር አምላክና نسمعلو ጊዜ كخونيو كبرن እግዚአብሔር ይሁን መጽሐፍ ቅዱስና አልዕልና ኩላትና መጽሐፍ ቅዱስና ሰፍ ንላዕሊ ተኸብደኩም ተኾይና ደሓን أتتقاخم زلوا حق زن بلو وحف مبال أبدك أصلي تبرابركم تلهم سف نلعلي حف كلها أنا بحنسع حجيز مصحف قدوس زي ناتيو اتعابو تصحيف زلو كله جنا قال أملاخ كم زخونه بملو لبي يا أمنوي كبرن እግዚአብሔር ይሁን ኩላትና ክንግንጽሊና ኣብ ቀዳማይ ጢሞቴዎስ ካልኣይ ምዕራፍ ካብ ጥቕሲ 1 ስጋዕ ጥቕሲ 4 ዘሎ ሎም ረፍዲ ክንሪኦ ኢና ኩሉ ትምህርቲ ሎሚ ኣይክንውድኦን ኢና ኣብቲ ዝቕፅል ሰንበት ተኸታታሊ ጌርና ክንመሃሮ ክንፍትን ኢና ኣብ ቀዳማይ ጢሞቴዎስ ካልኣይ ምዕራፍ ካብ ጥቕሲ 1 ስጋዕ ጥቕሲ 4 امبارك سلخل سب بخل عملخون مرزان هادينا بزيهو كت من تغنبرسي سلنقستاتن سلخلم مكواننتن لمانون صلوتن مهللان مسقانان كجبر قد مخلو امعد اللهو ازي اب قدم تخل سب كدحنن نفلتت حقون كمت زفتو እግዚአብሔር መድኃኒና ጽቡቕን ቆቦሉን እዩ ሓፂር ጸሎት ክንጽልይና እግዚአብሔር ቃሉ ኸፍተልና እግዚአብሔር አምላኽና ቃልካ ኸፍተልና ማእከልና ምግላህ ቃልካ ይኹን ወጎይታ ኖና አብዙር በዝንና ተሰሚዑ አይትረፍ አብ እምሮናን አብ ሐሳብናን أوشت منفسنا نفسنا زليقو خاتشو كلوتنان كرتعنان وجيابير أملاخ نقالك اختقهالو بزرف دزي اصلي اللهو قويتا بتسقاها أما كلنا تقلت نفس وكفنا برهانك الكا برهالنا جيابير أملاخنا كل خبرنا أخان بكا مسانا سلزل خاتم السجن بشم يسوس آمين كلها نبززلنا يا خوف كنبلينا أززم ببنا يو كفلي مصحف قدوس ناي تيموثيوس بزحات سبات زتقصو تدغاغيمو زتقس يوتفلالي ترغم ان توهبو خا
كم زمالتيو يبهاليو كله تزبهال تغكلنيا ترجم نايت صحف زي كونك خون خيليو كم تقول لك زين بلو مصحف قدس حدا ترجم منبر بزح ترجم يبلون بزح ابليكيشن اللو بزح تجباره اللو ترجم كترجم كله مالته انتاي مالته خجلت كله جنا حدا ترجم إذا لو بزح ترجم يبلون لازم انتاي يوزبل زلو انتاي مالتيو إلنا خن مرمرو خلنا مصحف قدس كلها أنا بحد حساب كلمة قدني بتخكل كمتي تصحفاي كتصحف كله حسابه قلت تصحفه بتخكل حساب تصحفاي انت رقيبنا يو كلها أنا بحد حساب إن أنا متص سلازم ترجم كلنا قال أملاك كن ترجم كلنا حساب تصحفاي كتصحفه كلش انتاي كبل دليل تصحفوه زبل حساب حزنا إن أنا مصحف قدس نصنعون نمرمرون موسيقى تصحف كله دانيال كتصحف كله ساميل كتصحف كله ياسو كتصحف كله باولوس كتصحف كله بطرس بمنفس قدس الناس تدرخو كتصحفو كله سنتاي كبلو يوم حاسيبهم تصحفهم مو إلنا مرميرنا تتخكل ملختي كنرخبو نخيلنا أزي حجي أبزي زنببنا يو تصحف اتي أرستي أقلقلوت صالوت سبقا محبر نحنت لوكال تشيرش سبقا محبر قبل كله لوكال تشيرش سبقا مالت لوكال مالتي سبقا محبر كنبل كنا لوكال تشيرش مالتنا مخوانو نحزو سلازي أبحنت سبقا محبر اتنايت صالوت أقلقلوت بزعبو يز الزارب أبز غفلزي سلازي تيميتيوس أب محبر إفيسون أبو خترف أنا مقدونيا كخيد كله أب إفيسون كترف زجبر كوها مغنيات كلتا مغنيات يوم حسوت ممهاران تلعيلهم نتابيت كريستيان يبعد واصل زلو نتم حسوت ممهاران أفهم كتتحزم اتقال أي درجة أتابيت كريستيان كتسرع اللوا مسرع أوردر زلوا كتسرع سلزلوا كتسرع كلخا كابكالاي معرف جميرو خمس جير كاسر عيو أبك قدامي معرف كم زجير كاتق أومم نتم حسوت مهاران كأززه خلو فقري كامل سهل بي كابسنا يحلنا اللي قم خابزي بالله أمنت يا يلو أبك قدامي معرف أتم قدامي معرف زلو حسوت مهاران كا انتاي كم زمهرو أو زرزيرو نجيرو أبك لاي معرف كا تأثر عابية كريستيان كما يكون كم زلو حجي قدمو كله سرع زلو انتاي مخواني وابزخال أي معرف نجيرو وزلو قدم كسرع زلو أما جمريا ليست خون زلو خجبر زلو كم سبقة محبر كتجبر زلو قدامي جبري كقدم سريعة كتفتسمو زلو كترف زي بلو جبري انتاي مخوانو يو أبزي نجيرو زلو قصنا بلنا نا بزرزر النار أنا يو كن كيدينا هواريا باولوس أبزي تقصزي بزعبة أقلقلوت ألوت سبقة محبريو ممرحيبو إذا ما مرحز دما سبقا محبر سلم مدحان كل سبن نجستاتن مقواننتن تقولت كتجبر إيو معدان ممرحن ذهب. لذلك معدان تايو بيت كريستيان كتصلي خاسلمن سلا كل سب كتصلي خلها سلم مدحان كل سب سلام مدحان كل سب كتصلي مبر نفعات محاضر تخلو نفعات تباب زمالو من القستات كله يكون انت قدام علامة نايت ملختي مدحان كل سب انت يلو اللبس على سايت غسم سكدنا كل سب كدحنن نفلتت حق خبت صحن زفتوك زيابيهر مدحانينا صبون قبلونيو إلو تزاري بولو سلازي اتوانا علامة مدحان كله سب نفلتت حقي مبصح كل سب إيت علامة إزغاء تصالوت سليو كجبر يمعيدو أبولي كيدان كونه أبحدش كيدان اتم باروت أملاخ سلام مدحان سبات عتيبهم يصليو خمس نبرو بقلت تتصحف لنا
أبولي كيدان كنرى خلنا أتم قدوسانا قلقلتي كاب موسى جميركا خلاتهم تم قدوسان كنريهم كلنا هيوتهم كله صعب قويتا زغدو سلازت أفو الناس الليو سلحاتان الناس الليو سلاتهم أبصلمات زلوا أبحاتيات زملالسو كدحنو الناس الليو إنا بخيو إنا نبعو وأجزيابهر مدحان كاجلس وأجزيابهر محرت كاجلس إز بزيت أفعلو أجزيابهر سجى كاجلس محرت كبرلو نابلو نابخيو نابعو نابخيو الناس الليو أبكدميو مسؤولنا تماقوتو يوم حالي فمو أبنتكو خننا أبزهلكم عرف عسرت أربعة انتقدنا عسرت تشعت تغسي كاب تغسى عسر شوعت جمير خري موسى سله زبو ليتن معلتن بابسا እግዚአብሔር ከቁጣውም ከሎ خطفኦም እግዚአብሔር ክደል ከሎ ናምላኽ ዝባኖም ሂቦም ደድሕር ጣዖታት ክኸዱ ከለው ኣመንጎ እግዚአብሔርና ኣመንጎት ህዝብን ደው ኢሉ እግዚአብሔር ነዚ ህዝብ እዚ መሐረው ኣድሕኖ ملسو النابلة خمس صلي أبتقال እግዚአብሔር أملاك تتصحيفلنا له خمس يبل حج قال منك قال له أبتقص 10 شوعته معرف 10 تربعته حيل እግዚአብሔር يعبه كم تتزارب كايو خمزيلكا እግዚአብሔር نخرادن غاي بعل بزح محرتيو نسون بدلن حاتياتن يقريبل حاتيات ابوتا تابولد كسع سالساي كسع ربعي ولد يقصع انبر نبدالي خيقصع حدغونيو تقصع 10 تشعت نزز بزي كم تغاب قبص حزكا خسعنا بزي يقرز بالكالو حج قال منك كالو زز بزي كم تعب محرتكا حاتياتو حدا قالو محرو كسع زغيد نابقويتا كسع زوسدو موسى سلتزبي نمدحانو كملسنا بእግዚአብሔር እናጸልይ ህይወት ወዲዎ حدا قالو حاتياتو محرت ارئيو تقصع اسرا مسكدنا እግዚአብሔር ድማ በለ كم تقالكا يقرا اليه እግዚአብሔር قاسمعو يقرا يلو جناخ أنا بحق هياوي بزلا مدرقة بخبر እግዚአብሔር كتملي زقرم ساميل كمو تصليو معرف شوعات تقص 10 تقلت إرمياس زقرم إرمياس كا سلت حزبي سلت زطفق زنبر حزب እግዚአብሔር كحيدو ددحر بعل ددحر طاوتات زخيد زنبر حزبي إرمياس النابغي ناي نبعات نبي تبايل يصوع ينبع يبكي وእግዚአብሔር أدحنو زهزبي أدحنو زهزبي ملسو زهزبي እግዚአብሔር معرت قار إيو زهزبي النابلي يصلخم زنبر أبشابعي معرف كب 10 تغلتن ترينا بارسي نابتقدم سمي زحدر كله سفرة نابسيلو خيدو أمو بسر كي حزب إسرائيل كمي كم زقبر كوات أمتو نشيلو قلبي طواي እግዚአብሔር بسر زي ما إزازهم قلبي توا حجها رأيو مون أبسيلو خيتكم رأيو انتاي كم زقبر كوا እግዚአብሔር كم زيبلالو حجها ازغل قبرتات ازي غيركم سي انجيه تنسيين غيركم تزاريبكم اي سمعكمن الناس اوعكم دما يملسكم يخم مو سلازخا نزا بسميت تسميت نسخاتكم ونتوكلوا زلهم بيت ناخاتكم نبوتاتكم نذهب كوا السفرة كم تأبسيلو زقبر كوا خقبراي نسيلو غمز قلب كلبت كوان يورساليم نتقدس مقدس زلات تقا قلبتاي كم تنقول لهم أحواتكم نقول لهم زرع إفريم زدر بخوم كاب قدمي كدربيكم يبل እግዚአብሔር أبتقص 10 شو دشتر أيو إرمياس كاو እግዚአብሔር አይከውንኒው አይጠፍን يزز بعيدت فايونات كهزبيو أدعنو كم تنسيلوز قلبت كاي حج خان إذا بيت مقدس زياء يتقلبتا እግዚአብሔር لمنك الله تقص 10 شدشت امبارسيل هو እግዚአብሔር اي سمعك كان يمو من تزهز بزي اي تلمن اي تمهلل اي تصلي لحون اي تبلني لو እግዚአብሔር لا كسع زبل እግዚአብሔር إرمياس
እናተመልሰ ህዝቢ አንጻር እግዚአብሔር ይኸይድ ኤርሚያስ ከዓ ምንት ህዝቢ ክጽልይ ቅድሚ እግዚአብሔር ስለሐቢልካኒ ብምጽላይ ለሐቢልካኒ ስለዚህ ህዝቢ ብምልማን ለሐቢልካኒ مملاس هزب دالي خاص تتمليسكات أنا يسمعك كان يصولت كاي يسمعوا ملا خاي يسمعون هزب زز ملا سايكون انكتفوا نو إرمياس نو ملا الصدع يكاله كاي وتصقى خازرقح أبي إرمياس معرف 10 እግዚአብሔር እነዚህ ህዝብ ዝኸምዚ ብሎሎ خزاونو يفتو አጋሮም ድማ ይገቱን ስለዚህ እግዚአብሔር አይፈተወሎምን حجنا بسوم يذكر نحاتياتهم كأيقصع እግዚአብሔር ድማ በለን ህዝብ እዚ ሰናይ አይትመነ የሉ ይልዋ ሰናይ አይትመነ የሉ بسيفن بتميتن بفيران كتفوم ينبر انت ጾሙ እኳ ጥርዓኖም አይክሰምዕኔ زحررن ዝብልعن መስዋዕቲ እንተ ሰውውን አይክፈት ወሎምኔ ጥቅስ 13 ኤርሚያስ አነ ድማ አይ አታ እግዚአብሔር አምላክ ዝጉል ምስበለ ማለት አይ አታ እግዚአብሔር አምላክ እነሆ እቶም ነቢያት እኮዮም አብዛ ስፍራ ዚያ ሐቀኛ ሰላም ክህበኩም የንበር ሰይፊ አይ ክትሪዩን ይሆም ጥሜቱን አይ ክመጸኩምን ይዝብልዎም ዘለው ተታሊሎም ዮም እግዚአብሔር ሐሰውት ነቢያት ዮም አታሊሎም ሰላም ዘለ ሰላም ብልዎም አለው ጥሜት ክመጽና በልቃ ጽጋብ ክመጽ ብልዎም አለው ህዝብ ተታሊሊ እንበር አይ እግዚአብሔር በጃኻ ማሐሮ ملصونا بخا إلو ترعنو أبكر مجزيابير قريبو خقرب كله نريو جزيابير نتوم تنقلتي كفردم مخانو شعو جزيابير نتوم نبياسي بسمي حسوتي نبيلو را حسوتن تنقلان كنتنتنا يلبوم تبران دايوم زنبيلكم زلو مبر أنا سايل أخكو من أي أززكو من أي تزاربكو من دما بلني دحرام معرف تشعت خيدنا نترينا إرمياس كم زيلو نتوم توقيهم زموتو دك قوال هزبي ليتن معلتن كبكس نتوم زتوفو زلو دك هزبي ليتن معلتن كبكس رئيسي علاماي عينتي دما فالفالي نبعات كوينو انت زخونسي من مهبني يصلي سلهزبو إرمياس موسى سلهزبو يصلي دانيال معرف تشعتن رأيه سلهزبو نعسران حدن معلتي بصومن بصولتن سلهزبو كتصل خلون ري أب حدش كيدان ملسيلنا انترانا استيفانوس سلتهم زقتلوا زنبرو رؤسو خچفچفو بأمان غيروم ناچفچفو خلو زبولو نگر تلينا غويتاي اذا حاتيات ازي اي تحزلهم ملصوم اذا حاتيات ازي اي تحزلهم إلو چد ترى إذا مسبلون عرفة ناموت غلو سلهزبهم يصلي سلة تطفو هزبي سلة مقدوز سحات هزبي سلة أبصل مات زنبر هزبي تزدن مدحان እግዚአብሔር እጹብን ድንቅን ዝኾነ ጸጋ እግዚአብሔር ኣብቶም ዝጠፉ ምን ትግለጽ ሲለይትን መዓልትን እቶም ባሮት አምላኽ ይጽልዩ ነበሩ أبرومي خيدنا معرف تشعت ترينا باولوس ناي صلوت سبي زنبره سلوتهم زطفو دك حزبو يلمن يبكي نبر معرف تشعت كاب تقص حادث قاعد تقصر بعت ترينا انا بزح واهن زيبات خصقاين ابلبي كم زلوني حلناي بمنفس قدوس يمسكر لي الله واهن لنبت وشتي ابك الله بلا الله سلازبي بزعبهم كزارب كله بحق بكريستوس حق بلا الله أي حسوني أنا برسي منتتهم بسقاء حواتين أزمادين وقوس كوينة كاب كريستوس كفله مدالي خو دك إسرائيل يممو ولدنتن كبرن كيدانن محقاق حقن مقلقال أملاخن تسفان ناتاتوميو سليوم مثل اللغو قدم زحارة يوم هزب غايوم أقل قلت غايوم نايكيدان كاتسفا زلوهم سبات يوم أنا خودق أنا خذربه نسوم كدحنو ادل له معرف 10 تقص حدا رأيوه أحواتي بفلت الداي كون نبرنا أملاك قناعات كم زلوهم سي أنا مسكر له ما له أمه
ንሳቶም ክድሕኑ ስልዮም ሃረርታ ልበይን ናብ ኣምላኽ ጸሎተይን እዩ ስልዮም ጽልለኹ ስለቶም ጠፉ ክድሕኑ ጽልለኹ ጳውሎስ ጸልዩ ክብር ንእግዚአብሔር ይኹን ጎይታናን መድኃኒናን ኢየሱስ ክርስቶስ ድማ ብዛዕባ ጽፉኣት ኣብ ኃጢአትን ኣብ ትሕቲ ግዝኣት ጸልማትን ንዘለዉ ጉፉዓት ሰባት ነቶም ደቂ መዛሙርቱ ብዛዕባኦም ጾር ተሰሚዕዎም ኩሉ ግዜ ዓቲቦም ክጽልዩ ከም ዝግብኦም ከም ዝገይሩ ተዛሪብዎም ኣሎ ወንጌል ማቴዎስ ክንርኢ ከለና ምዕራፍ 9 ካብ 36 ከምዚ ይብል ብዙሓት ህዝቢ ምስ ረአየ ጎይታናን መድኃኒናን ኢየሱስ ክርስቶስ ሓላዊ ከም ዘይብለን ኣባጊዕ ጉፉዓት ፋሕ ዝበሉ ነበሩ እሞ ደንገጸሎም ሽዑ ደቂ መዛሙርቱ ትእኽሊ ብዙሕ እዩ ዓይቲ ግና ሒደት እዮም ስለዚ ነቲ ጎይታ እኽሊ ንእኽሉ ዓይቲ ክልእኸሉ ክድሕኑ እተን ኣባጊዕ ጉፉዓት እየን ፋሕ ዝበላ ጉፉዓት ጓሳ ዘይብለን እቶም ጓሶት ገይሩ እግዚኣብሔር ሸሞም ፈሪሳውያንን ጸሓፍትን ኣብ ካልእ ሓሸውየ ኣትዮም ዕላምኦም ስሒቶም ምድሓንቲ ህዝቢ እቲ ዕላማ ምዃኑ ደርብዮም እሞ ብዛዕባ ርእሶም ኮይኑ ትጉዳዮም ብዛዕባ ኸብዶም ኮይኑ ትጉዳዮም ብዛዕባ ኽብረቶም ኮይኑ ትጉዳዮም ብዛዕባ ጥፋኣት ነፍሳት ምሕሳብ እቲ ጽድቂ ኣምላኽ ከንጸባርቕዎ ናይ ኣምላኽ ሪፕሬዘንታቲቭ ኮይኖም ኣብ ክንዲ ኣምላኽ ኮይኖም ነቲ ቃል ኣምላኽ ነተን ኣባጊዕ ክነግርዎን ዝግብኦም ንዕኡ ሓላፍነቶም ደርብዮም እተን ኣባጊዕ ፋሒለን ጓሳ ዘይብለን ኮይነን ጉፉዓት ይብሎ ጉፉዓት ማለት እንታይ ማለት እዩ ግፍዕቲ በጊዕ ጓሳ ዘይብላ ኣራዊት ዝረኸባ በዝን ዝበጃጀላ ዝተበልዐት ፍርቂ ነብሳ እግራት ተሰብረ ዓይና ዝዓወረት ሰኣን ጓሳ ዝሕልዋ ሲኢና ተዋረደት ግፍዕቲ በጊዕ ርኢ ተበለን ኩለን ጓሰተን ደቂሶም ተነባጊዕ ግን ጠፍየን ናይ ኣምላኽ ነገር ነግረን ዘይብለን ዝጽውዐን ዘይብለን ናብ ምድሓን ክመጻእ ሰብ ከለን ዘይብለን ብርሃን ክርስቶስ ዘብርሃለን ዘይብለን ኮይነን ኢየሱስ ክርስቶስ ርእይወን ተእኽሉ ብዙሕ እዩ ጠፍኡ ብዙሓት እዮም ኣብ ጸልማት ዘለዉ ብዙሓት እዮም እቲ መጀመርያ ክግበር ዝግብኦ ቀዳማይ ነገር ጸሎት ልዕሊ ኩሉ ንቤተ ክርስቲያን ተዋህበ ቀዳማይ ሓላፍነት ስለ ጥፉኣት ክትጽልዩ ኣብ ጸልማት ስለ ዘለዉ ክትጽሊ ስለቶም ናብ ሲኦል ዝኸዱ ዘለዉ ክትጽሊ ኣብ ትሕቲ ግዝኣት ሰይጣን ተኣሲሮም ዘለዉ ዓጥዒቱ ሒዝዎም ዘሎ ሰይጣን ሓራ ክወፁ ክትጽሊ እቲ ዘገርም ዘደንቕ እጹብ ድንቂ ዝኾነ ንኣና ተገልጸ ናይ ምድሓን ጸጋ ኣብኣቶም ድማ ምእንቲ ክግለጽ ብፍቕሪ ክትጽሊ እዩ ዝግባኣ እዚ ጎይታ እንሱ ኢሉ ጸልዩ ስለ ምድሓን ነብሳት ጸልዩ ስለ ተንፋሕ ዝበላ ባጊዕ ጸልዩ ስለ ተንጉፉዓት ጓዛት ሰኣና ነፍሳት ጸልዩ እግዚኣብሔር ጓሶት ክልእኽ ኣብ ክንዲ ኣምላኽ ኮይኖም ዝዛረቡ ኣብ ኣምላኽ ዝኾኑ ንሓቂ ዘየመሳምሱ ቁንዓት ዝኾኑ ኣገልገልቲ ሓልዮት ዘለዎም ንዝጠፍኡ ህዝቢ ዘናድዩ ጓስዩ ጓሶት ክልእኽ እግዚኣብሔር ለምንዎ ነቲ ጎይታ እኽሊ ለምንዎ ጸልዩ ስለዚህ ብሉይን ሓድሽን ኪዳን ክንርኢ ከለና ቶም ኣገልገልቲ ስለ ጥፉኣት ነፍሳት ስለቶም ዘይደሓኑ ኣብ ጸልማት ዘለዉ ነፍሳት ለይትን መዓልትን ይተግሁ ይጽልዩ ድቃስ ከም ዘይነበሮም ኢና ንርኢ ኣብ ርእሲ እዞም እናጠቕስና ዘርዘርናዮም ንጹራት መርኣይታት እዚኣቶም ድማ ሕጂ ሐዋርያ ጳውሎስ ንጢሞቴዎስ ሰበኻ ማሕበር ኤፌሶን ስለ ምድሓን ቶም ጥፉኣት ሰባት بقدامنا سريعة ختصلي كم زلوا ممرحن معدان كوبا خلو إنا نستوعب حواريا باولوس إذا ممرح صلوا زخبوا زجددوا مخنيات دماء اتبقدام تختلك قداماي كوينو قسرع زقبوت صلوت سلمدحان اتم تفات كاب تقبو بوتو زبيلون عشش تبهيلون بمنباري أحبر إفيسون رسيحتو سلة تفات محساب
ስለ ጥፋት ምጽላይ ረሲዓቶ ሓዲጋቶ ስለ ጥፋት ምሕሳብ ሓዲጋቶ ጸሎት ሓዲጋቶ ቀዳማይ ክኸውን ዝግባእ ቀዳማይ ኣብ ላዕሊ ክስራዕ ብቅደም ተኸተል ቀዳማይ ክኸውን ዝግባእ ጸሎት ስለ ጥፋት ነፍሳት ገዲፋቶ ማሕበር ኤፌሶን ካብቲ ግቡእ ዘቢሉ ቀዳማይ ክኸውን ዝግባእ ዘቢሉ የለን እታ ቤተ ክርስቲያን ዕሽሽ ኢላቶ እቲ ሓላፍነታ ነታ ኣብ ሰበኻ ማሕበር ብቀዳማይ ደረጃ ቅደም ተኸተል ተሰሪዑ ዝግበር ኣገልግሎት ጸሎት ስለ ምድሓን ጥፉኣት ኣብ ማሕበር ኤፌሶን ዕሽሽ ንኽበሃል ጠንቂ ዝኾኑ ድማ ክልተ ነገራት እዩ ክልተ ነገራት ነታ ማሕበር ምጽላይ ስለ ጥፉኣት ምሕሳብ ስለ ሓጣን ክትሓድጎ ዝገበራ ክልተ ነገር እዩ ጠንቂ ኣብኡ ኸነንብቦ ከለና ኣብቲ ቀዳማይ ጢሞቴዎስ ቀዳማይ ጠንቂ እቲ ኣብ ማሕበር ኤፌሶን ኣትዩ ዝነበረ ምህሮ ኣይሁድነት እዩ ኣብ ቀዳማይ ጢሞቴዎስ ምዕራፍ 1 ካብ ጥቕስ 7 ጀሚርና ስጋዕ ጥቕስ 11 ክንርኢ ከለና ነታ ማሕበር ዘናወፃን ካብቲ ቀንዲ ዓላማኣ ዘዝበላን ናይ ሓሶት ትምህርቲ ናይ ኣይሁዳውያን ትምህርቲ ኣይሁዳውነት ኣብኣ ገኒኑ ከም ዝነበረ ኢና ንርኢ እዚ ምህሮ እዚ ድማ ምድሓን ብሕጊ ሙሴ ንሕጊ ሙሴ ብምሕላው ጥራይ ከም ዝርከብ ዝምህር ምህሮ እዩ ዝነበረ ምድሓን ሕጊ ሙሴ ብምሕላው እዩ ዝብሉ ኣብታ ቤተ ክርስቲያን ተላዒሎም ነይሮም እቲ ምድሓን ነቶም ስርዓታት ሕጊ ሙሴ ዝሕልው ኣይሁድን ነቶም ፕሮሰሌታት ዝኾኑ ኣህዛብ ጥራይ እተሓጽረዩ ብምባል ይምህሩ ነበሩ በቃ እቲ ምድሓን ንኣይሁዳዊ ጥራይ እዩ ወይ ከዓ እቶም ኣህዛብ ናብ ኣይሁዳውነት ተቐየሩ ጥራይ እዩ ምድሓን ኢሎም ይምህሩ ስለ ዝነበሩ ዝምህሮ እዚ ድማ ነታ ማሕበር ኤፌሶን ስለ ምድሓን እቶም ጥፉኣት ንኸይትጽሊ ንኽትጽሊ ዕንቅፋት ኮና እቲ ዝለዓዕላ ነገርሲ የብላን ንምንታይ ኢላ ክትጽሊ እቲ ዝለዓዕላ ውሽጦም ክጽልዩ ዘለዓዕሎም ቅንኣት ቀቲሎሞ ብሓሳዊ ትምህርቲ ገይሮም ስለዚ እታ ማሕበር ምጽላይ ንጥፉኣት ሓዲጋቶ ጳውሎስ ከዓ ርእይዎ ኣሎ ጠፊኡ ከም ዘሎ ዝጠፍአ ርእይዎ ኣሎ ሕጂ ጢሞቴዎስ ንመቄዶንያ ክኸይድ ከለኹ ኣብ ኤፌሶን ክትጸንሕ ግዲ ዝበልኩኻ ምኽንያት እዚ እዩ ክትሰርዕ ነታ ቤተ ክርስቲያን ብስርዓት ከተዋቕራ ክትሰርዓ ነቶም ሓሰውቲ መምሃራን ኣፎም ከተትሕዞም ተቐዳማይ ካልኣይ ከዓ ብድሕሪኡ ከዓ ከምዚ ጌርካ ክትሰርዓ ስለዚ እቲ ካልኣይ ጠንቂ ስለ ጥፉኣት ከይትጽሊ ዝኽልከላ ድማ እቲ ኣብ ማሕበር ኤፌሶን ኣትዩ ዝነበረ ንዳሕራዩ ፈሊጣውነት ኖስቲሲዝም ተባሂሉ እተጸውዐ ምህሮ ሓሶት እዩ እዚ ከዓ ኣብታ ማሕበር ከም ማዕበል እዩ ሓድሽ ትምህርቲ እዚ ሕጂ ካብኡ መንፈሲና ዝብል ካብኡ ይመበገስ እዩ ናይ ኖስቲሲዝም ትምህርቲ እዩ ኣብ ኤፌሶን ምዕራፍ 4 ካብ ጥቕስ 1 ክሳብ 5 ቀዳማይ ጢሞቴዎስ ክንረኽቦ ንኽእል ኢና ስጋ ርኹስ እዩ ዝብል ትምህርቲ ስጋ ዘበለ ጉኡዝ ዘበለ ኩሉ ርኹስ እዩ መንፈስ ዘበለ ኩሉ ከዓ ቅዱስ እዩ ዝብል ትምህርቲ ይምህሩ ነይሮም በዚ ምኽንያት ከዓ መርዓን መውስቦን ይኽልክሉ ስጋ ክሕጎስ የብሉ ክትምርዖ ይብልካ ስጋኻ ከተሳቅዮ ኣለካ ምግቢ ክትበልዕ የብልካን ምግቢ ክትሕረም ኣለካ እናበሉ ዝምህሩ ዝነበሩ እዚ ትምህርቲ ከዓ ሰዓሪሩ ናይ ስነ ፍልጠታውያን ትምህርቲ ኣብታ ማሕበር ኣሸጊርዎም ነይሩ ኣብ መጽሓፍ ቅዱስ ጳውሎስ መጠንቀቕታ ሂቡሎ በቲ ዳሕራይ ዘመን ግና ገሊኦም እምነት ክሒዶም ንመናፍስቲ ስሕተትን ንምህሮ ኣጋንንትን ከም ዝስዕቡ እቲ መንፈስ ብጉህድ ይብል ኣሎ ብግብዝና እቶም ሕልንኦም ከም ብመዓለም እተዓለመ ሓሶት ዝዛረቡ ሰባት መውስቦ እናኸልከሉስ እቶም ኣመንቲ ሓቂ ዝፈለጡን ብምስጋና ክቕበሉ ወይሉ ኣምላኽ ዝፈጠሮ ብልዕውን ሰብ ክሓርሞ ይእዝዙ ኣለዉ እቲ ፍጥረት ኣምላኽ ብዘሎ ጽቡቕ እሞ ብምስጋና እንተተቐበልናዮ በቲ ቃል ኣምላኽን ጸሎትን ዝቕደስ ስለ ዝኾነ
قالوا كواز دربي يبلون يلنعون كموجود كلون ريا أبشار شاي معرف توم سنة في التطاويات أبتقص عسراون ترينا يو أتات ميديوس كاب تقليهم تأمينهم كاب إمنت زنبيلهم زلوا بحسوتسي فلتت النوستيسيزم فلتت التباهله تباهيلو زلوا رقص هاتوتو كتع رحا نتحدر توهابك كحلوه تقام مساخايخون آمين إلو ناب إفيسون يزلوا كوزلوا حجة ملك تيموثيوس أب إفيسون يزلوا سلزي أبتا محبر أتيزلوا تمرتي نوستيسيزم تمرت أيهودا النت أناوي سوا كابت علامة أسحتوا اتقند علامة قديفة أبكال علامة كتكيد جيروا زمورو زدما سلام مدحان اتوم تفوقات نغص اللي وزلع علم نجر زي بلهم الناقبرهم كده حدا فلوت حساب زوم كلتا مهرو حسوت زي آتوم دما اتمدحان نقول سب التدالوه مخانون وانجيل نقول سب التوابه بالسرات مخانون مخادوي اتقند كور نايتي تمرت حسوت مدحان نقول سب تدالوه وانجيل نقول سب كنقر زلوه مخانو زغحد تمرتي أو زلتو تمرتي هواريا باولوس دمان زمهرو حسوت زي امبارسي سلا كل سب لمانون صلوتن مهللان مسكانان كجبر قدمو قلو امعد الله إلو تقاومو نتمهرو حسوت اتم ممهاران حسوت اتقدماي درجة قدم تقتل قبر سبخا محبر سلا كل سب كتصلي مخانو بمنقاري هواريا باولوس تقاومو اتمدحان تبسرات اتمدحان زبسر وانجيلن نقول سب سلا زغوانا دما قدمو قلو سلا مدحان كل سب صولت كجبر عززه نستوعل اتعلامة مهلا ومحبر كريستوس أم مدري علامة مهلا ومحبر كريستوس أم مدري انتاي علامة كما آمنتي إذا آخر من لساب قبو انت زي كيلنا أبتغوانا حشوية خنا أتو أبديكوانا نقر كنا أتو قليل كم زغوانا خنا نقرأكم مدلي قدامي علامة ناي محبر كريستوس أم مدري قويتا خسرتا خلو ندغاتات كتردى أيكون شاري تغتقبر أيكون ويس لو تسعات أفاخ في تحت الزارب أيكون قدامي علامة أيكون نسو صبوغنا قريو أب كلام لخون تصحيفو زلوي قدامي نقرقن أيكون اتقدامي علامة محبر كريستوس أم مدري قويتا كسرتا خلو بتا بعال حمسة منفس قدوس أبيت كريستيان بحيل وريدو نتا بيت كريستيان أعتقو سريتو كتواتسي كلات علامة فلوتي نيرو علامة كيدو نقولو فترة اتنوس نقول عليت وانجل سباهم نقول لهم الناس سباكم إن مهاركم كأدك مزامرتي قبروام نزع شيلاز خدت محبر أوبستيت كوين الله كيدا الله وتيا خب علامة أملاخ وتيا خيدا تفيا لتفات محبر قدامي علامة منبرة أمدري محبر سلام مدحان تفاتي من قصة أملاخ كتسفحي وانجيل كنقاريو اتوصبن دنكن زغوانا زدحن تقع أملاخ كتبرهون نابس علمات كتقلصونيو سباتنا من قصة أملاخ كاتويو أم مدري تعيموا من تماتو سيول يوم زغدو أم مدري نسألنا رخيبا من تماتو سيول يوم زغدو قويتا انت زي تقبلوا وانجيل انت زي رخبوا نتمدحان يسوس كريستوس انت زي تقبلوا هيواتهم انت زي تلويتو خسارايو كسارايو نوزحات سبات أدحينو نرسون تتفس نسب انتاي تقوم
سلازي باولوس اتقدم كله خون دلو اتقند علامة ناي محبر بقدام النت درجة سريعة تقبرو زلوا محبر أملاخ يابزنا قرزل اتعلامة مهلا محبر كرسوس عم مدري نعلم بتزدنق حق أملاخ بتزدحن حق أملاخ كتبت صح مخوانا أبانا بآمنت قود كخون زقبو حقيو ندحري التماليسنا أب حلوف تاريخ محبر كريستوس كنرئ خلنا قنا تاريخنا يا محبر كيدنا هيستوري تشرش هيستوري خنرئ نخلينا كميل أنت يا أخوينا أم أنت يا أتفيا محبر أب هيستوري كنرئ نخلينا التاريخ كنرئ خلنا قنا إتا محبر بتما وشتا زقبرو تقبارات النعاقبت نتهوارياو معدو نزهوارياو معدو زي عشيش بمبالا نتسلم مدحان كل سب متسلاين نعاتاتهم وانجيل مبصحن عشيش تبلو منبارا قود كويني ذرأينا إذا لو مزلا محبر هي أملاخون اتقند علامة مهلاوة نتوم تفوقات بسرع كتسلي مخانو كتفلت يقبع قدام أي صلوت أفاخت كفت كلا سلة وفات كتصليه تقندي مالت نزيم بارسي سلا كل سب لما نون صلوتن مللان مسجانان كبر قدم كله معدال له خزب المعد هاري باولوس بعتب كتقلبلو يزقبع سبقا محبر نزي سلا مدحان كل سبن نجستاتن مقواننتن صلوت كتجبر زنجر ممرحي زي أبكالاي قدامي تيموثاوس كالاي معرف كاب حادك ساعة شمون تزلو بعتب كتقلبلون كتأززون اندحر كوينا انتاي مالوتو مخانو كتردقو يقبع نزم ممرحي زقري منا ناتجنزبنا خنستوحولو من تخكال النادمة أبسل استخف لخفيلنا خنريئينا أبسل استخفلي قدامي بهرين علامان ربحان صولت سبقا محبر بهرين علامان صولت سبقا محبر كم عرف كل التزر لخم حادث قاع كل كالاي حمشت مسرتات نزيد حانو زقبر صولت سبقا محبر حمشت عينة صولت ثالثاي عقباب نزيد حانو زقبر صولت سبقا محبر هبتغشهم منتظر له أبزم ثلاثة أرستات كفافيلنا أبز قصل جزينا قصلنا خنزاتي اللينا نحجينا أبز قدامي درجة قدامي بهارين علامان ربحان صولت سبقا محبر زبل كنرينا تتغسل تمليسنا أنتم بيبنايم بارس مباركة سلو خلو سب بخلو لم أملخون مرزانن هدينا بزي هوكت من تغنى برسي سلنا قستاتن سل كلهم مقواننتن لمانون صلوتن مهللان مسكانان كجبر كدم كله معد الله إلو قدم نزي إمبارك سل كل سب لمانون صلوتن مهللان مسكانان كجبر كدم كله معد الله زبل قريبنا كنرينا هاريا باولوس نزي بزعبا أخايدا محبر زسرع تمرت خجمرو خلو بتقندن هادلاين زغونا أرستي يجميروه نسود ما اتصالوت زبحال أمري كلها ناس كتصالوت نبر لا تبقاهم زولة تسأل لي قابلوس تسأل لي زي تسأل كريستيان بزحي لا تبقاهم زولة أصوت كاب في اللي حد يري صالوتهم تنانس تكوحشة أبتدوا فترة إن قد خوين وندعي تسأل لي أرست صلوت كان تايو بلو لو مقير يا أرست صلوتكم كيرو أرست صلوتكم كيرو حجي أرست صلوتنا خن كير يا زمهر زلخ قال أملاك تحق نصوص لزخان سلو طفاءات متسلا أبتقانا طفاءات كله سب كذانا طفوء كله سبسي ودنا قالنا سبعينا سبيتنا حبتنا نسي أول ناخدو لكيسنا نحضر أي نتسلين كله نتسلي جنزب هابني فرس هابني ماكينة هابني قل هابني قل هابني زقبر اللي ورق هابني برر هابني قل هابتمني تعنا هابني قل هابني تتوديو آمين على ما ناسحتنا تم تفاتك
ናይ ኢየሱስ ልቡና ኢየሱስ ኣበይ ዘሎ እንተልኩም እኔ ኣብ ጥፋኣት እዩ ልቡና ኢየሱስ ኣብ ጥፋኣት ምጽዋዕካ ንዓኻ ክጽዋዕካ ከሎ ንዓኻ ከምጻካ ከሎ ከጽድቐካ ከሎ ጸጉ ክበካ ከሎ ነቶም ጥፋኣት ምእንቲ ክትከይድ እሞ ክትነግሮም ኣብ ቅድሚ ሰብ ንዝተኣመነኒ ኣብ ቅድሚ ኣቦይ እንታይ ክገብር እየ ክእመኖ እየ ኣብ ቅድሚ ሰብ ንዝኽሓደኒ ኣብ ቅድሚ ኣቦይ ክሕዶ እየ ብሩኻት ዕላማና ከይንስሕት ዕላማና ንሓስ ስለ ጥፋኣት ንጸሊ ስለ ምድሓን ነፍሳት ንጸሊ ስለቶም ኣብ ጸልማት ዘለዉ ንጸሊ እቲ ወንጌል ክንገር ንጸሊ ሲፎስ ይንሰብ ህይወት ብጎይታ እንተ ተበጽሑ ጥራይ ዝፍወስ ዝልወጥ ካልእ ለውጥ የለን ስለዚ ስለ ወንጌል ክንተግህን ክንጸልን እዛ ማሕበር እዚኣ ብቐዳምነት ቅድሚ ኩሉ ኢሉሎ ጳውሎስ ቅድሚ ኩሉ ሰሪዓ ክትጽልዮ ዘለዋ ኩሉ ሰብ ክድሕንና ፍልጠት ሓቂ ክበጽሕ ዝፈቱ እግዚኣብሔር ፍታው ኣብ ጥቕስ እንተሪእናዮ 3:4 እቲ ናብ ፍልጠት ሓቂ ኩሉ ሰብ ክድሕንና ፍልጠት ሓቂ ክበጽሕ ዝፈቱ እግዚአብሔር ምስ በለስቕ ኣይበለን እግዚአብሔር ኣብ ኣላ መድሓኒና ትብል ቃል ኣላ አንደርላይን ግብርላ እግዚአብሔር መድሓኒ ይፈቱ እዩ መድሓኒ እዩ እግዚአብሔር ኩሉ ሰብ ክድሕን እዩ ዝደሊ መድሓንኻ እዩ ኢዱ ሰዲዱ ከድሕን ይደሊ እዩ ኢዱ ሰዲዱ ምእንቲ ከድሕን ንፈትዎም ኣሕዋትናን ኣብ ጎንና ዘለዉ ደቅናን ኣሕዋትናን ማዕሩኽትናን ማሓዙትናን መሳርሕትናን በቲ ዘደንቕ ጸጋ ኣምላኽ ክብጽሑ ክንጽልየሎም ክንምስክረሎም እግዚአብሔር ይደልየና ስለዚ ክምዕድ ከሎ ጳውሎስ ኣብዚ ንጢሞቴዎስ ክሰርዕ ከለኻ 1 2 3 ኢልካ ክሰርዕ ክጅምር ከለኻ ቅድም ጸሎት ስራሕ እዩ ዝብሎ ዘሎ ቅድም ጸሎት ስራሕ ቅድም ሕብረት ኣይኮነን ቅድም መዝሙር ኣይኮነን ቅድም ፌሎሺፕ ኣይኮነን ቅድም ቃል ኣምላኽ ምምሃር ነቲ ህዝቢ ኣይኮነን ቅድም ጸሎት ንጥፉኣት ጸሎት ነቶም ዘይድሓኑ ቅድም ምድራዊ ነገር ዘድልየናን ዘየድልየናን ክንጽሊ ጽቡቕ እንዲስ ይኮነን ቀዳማይ ኣብ ቅድሚ ኣምላኽ ምርክ ኺልካ ክትጽሊ ከለኻ ስዎ እግዚኣብሔር ከምቲ ኤርምያስ ዝገበሮ ደቂ ህዝበይ ክበክስ ርእሰይ ዒላ ዓይንተይ ክኣፈልፋሊ እንተዝኸውንሲ መማሃብል እዚ ብሩኻት ሐዋርያ ጳውሎስ ኣብዚ ክምዕድ ከሎ ንጢሞቴዎስ ኣብ ኤፌሶን ዘላ ማሕበር ክሰርዓ ከሎ መጀመርያ ጸሎት ዝበሃል ኣርእስቲ ክሰርዕ ይነጊርዎ እዚ ኣርእስቲ እዚ ግና ነተን ኣብዚ ዘመን እዚ ዘለዋ ማሕበራት ኣብ ተደላይነት ቅደም ተኸተል ኣብ ዳሕራይ ተርታ ዝሰርዕኦ ዘለዋ እየን ዝመስላ እቲ እምበኣርሲ ዝብል ቃል ኣብዚ ንሪኦ ዘለና ንትሕዝቶ ምዕራፍ 2 ምስቲ ትሕዝቶ ምዕራፍ 1 ጠሚሩ ዝኣስር ቃል እዩ ሐዋርያ ጳውሎስ ኣብቲ መወዳእታ እቲ ቀዳማይ ምዕራፍ ኣታ ጢሞቴዎስ ወደይ ከምቲ ቀደም እትባህለልካ ትንቢታት እምነትን ሰናይ ሕልናን ሒዝካ ብፅቡቕ ውግእ ምእንቲ ክትዋጋእ እዚ እዝዘካ እዚ ትእዛዝ ዘየማዕቁበካ ኣለኹ ኢሉ ጸኒሑ ነበረ እዚ ትእዛዝ እዚ ኢልዎ ዘሎ ኣብዚ ጠቂስዎ ዘሎ ድማ ቅድም ጠቂስዎ ነይሩ ብጥቕሲ 5 እታ መደምደምታ ትእዛዝ ግና ፍቕሪ ካብ ንጹህ ልቢ ካብ ሰናይ ሕልና ካብ ልግሚ ዘየብላ እምነት እያ ገሊኦም ካብዚ ዘንቢሎም ናብ ዘረባ ሃተውተው ተመሊሶም ብዛዕባ መምሃራን ሓሶት ዝምልከት ትእዛዝ ኣብዚ ሂብዎ ኣሎ እዚ ትእዛዝ እዚ ከዓ ምስቶም ቀደም ንጢሞቴዎስ ዝተባህለሉ ትንቢታት ተሰማሚዑ ዝኸይድ ትእዛዝ እዩ እቶም ቀደም ንጢሞቴዎስ ዝተባህለሉ ትንቢታት ከዓ ጻውዒትን ብቕዓትን ጢሞቴዎስ ንምቕናዕ ማሕበር ኤፌሶን ዝገልጹ ትንቢታት እዮም ዝነበሩ ጸጋለካ ነቶም ሓሰውት መምሃራን ኣፎም ከተትሕዞም ብትንቢት ተነጊሩካ ጸጋ ክእለት ብእግዚአብሔር ተዋህበካ ኣሎ ስለዚ ኣብ ኤፌሶን ኮንካ ክትገብር ከለኻ ቀዳማይ ነቶም መምሃራን ሓሶት ኣፎም ከተትሕዞም
ሽማግለ ኮይንካ ክሽየም ከለኻ ብቓል ትንቢት ብጸጋ ኣባኻ ዝሓደረ ውህበት ጸጋ ከቕንዕ ዝኽእል ከም ዘሎ እዚ ፍለጥ ተሰማሚዑ ዝኸይድ ጢሞቴዎስ ድማ ነቶም ቀደም እተባህልሉ ትንቢታት እናዘከረ ብእምነት ክዋጋእ ክለዓዓል ዝግብኦ ዝነበረ ሐዋርያ ጳውሎስ ድማ ጢሞቴዎስ ነቶም ጽውዑን ብቕዓቱን ዝነግሩ ቀደም እተባህልሉ ትንቢታት ከዓ ኣብ ምቅዋም መምሃራን ሓሶት ጥራይ ዘይኮነ ኣብ ምስራዕ ማሕበር ክርስቶስን ከውዕሎም ምንቲ ኸዘክሮ ነቲ ኣብ ቀዳማይ ምዕራፍ ዝበሎ ሓሳብ ምስዚ ኣብ ዝኻልኣይ ምዕራፍ ዝብሎ ዘሎ ሓሳብ ከኣስሮ ከሎ እምበኣርሲ ብዝብል ጠማራይ ቃል ገይሩ ኣሲርዎ ሓሳቡ ከም ዘሎ ንርኢ ኣብቲ ሰፊሓ ኻይዳታ ሰበኻ ማሕበር ኣቢሉ ከቕንዕ ሕጂ ንሓሳውቲ መምሃራን ከመይ ከም ትቃወሞም ነጊረካ ኣለኹ እታ ቀንዲ ኮር ኣብ ቀዳማይ ጢሞቴዎስ ቀዳማይ ምዕራፍ ጥቕሲ 5 ዘላ እያ ሕጂ ድማ ኣብ ካልኣይ ምዕራፍ እቲ ብትንቢትን ብጸጋን ተዋህበካ ክእለት ኣባኻ ዘሎ ምቅዋም ነቶም ትምህርቲ ሓሶት ዝምህሩ ጥራይ ዘይኮነ ሕጂ ከዓ ትጸጋ ኣባኻ ኣሎ እንታይ ክትገብር ማሕበር ክትሰርዕ ትጸጋ ኣባኻ ኣሎ እዩ ዝብሎ ዘሎ ነዚ ሓሳብ እዚ ድማ በቲ ቀንዲ ቀዳማይ ደረጃ ቅደም ተኸተል ክሰርዕ ከሎ ጸሎት ዝብል ጀመሮ ቅድሚ ኩሉ ዝብል ቃል ከነስተውዕለሉ ዝግባእ ከነቕልበሉ ዝግባእ ቃል ቅድሚ ኩሉ ኣብቲ ጸሓሕፋ ናይ ትግርኛን ኣብ ጸሓሕፋ ናይ ግሪኽን በበይን እዩ ንሕና ክንጽሕፍ ከለና ትግሲ ኣብ ድሕሪት ኢና ንገብሮ ግሪኻውያን ክጽሕፉ ከለዉ ከዓ ትግሲ ብቅድሚት እዮም ዝገብሩ ሕጂ ቅድሚ ኩሉ እታ ቃል ቅድሚ ኩሉ ትብል ኣብ መጀመርያ ትኸውን ቃል እያ ቅድሚ ኩሉ ኣብ መወዳእታ ትኸውን ቃል ኣይኮነት ወይ ኣብ ማእከል ትኸውን ቃል ኣይኮነት ኣብ መጀመርያ ቅድሚ ኩሉ ፕሮቶን ፓንቶን ዝብል ቃል ግሪኽ እዚ ካብኡ ተተርጊሙ ደስምዖ ትርጉም ድማ ቀዳማይ ደረጃ ተደላይነት ቀዳማይ ተርታ ኣድላይነት ብቅደም ተኸተል ቀዳማይ ኣድላይነት ዝብል ትርጉም እዩ ዘለዎ ኣብ ቅደም ተኸተል ተደላይነት መደባት ኣገልግሎት ሰበኻ ማሕበር ኣብ ቀዳማይ ደረጃ ወይ ኣብ ቀዳማይ ተርታ ዝስራዕ ንሱ እቲ ኣብዞም ክልተ ጥቕስታት እዚኣቶም ተጠቒሱ ዘሎ ጸሎት ሰበኻ ማሕበር እዩ እቲ ሰበኻ ማሕበር ኣብ ቀዳማይ ደረጃ ወይ ኣብ ቀዳማይ ተርታ ክትሰርዖ ዝግባእ ግብሪ ኣገልግሎት ድማ ንሱ ትጸሎት እዩ ሐዋርያ ጳውሎስ ንጢሞቴዎስ ንማሕበር ኤፌሶን ክሰርዕ እዩ ኣብ ከተማ ኤፌሶን ዝገደፎ ኣብ ምዕራፍ ሓደ መኽፈቲ ዝኸውን ሓሳብ ድሕሪ መሃቡ ሕጂ ክገብሮም ዝግብኦ ዕማማት ይሕንፅፀሉ ኣሎ ነቶም ዕማማት ከዓ ቅደም ተኸተል ኣፈጻጽማ ሰርዓሉ ቅደም ተኸተል ይሰሪሕዎ ቅድሚ ኩሉ ነገር ድማ እታ ማሕበር ነቲ ተደላይነት እቲ ምዝርጋሕ ወንጌልን ጸሎት ኣብ ምፍጻሙ ዘበርክቶ እጃምን ነገሮ ምዝርጋሕ ወንጌል ይተቀዳማይ ጸሎት ከዓ ኣብኡ ዝገብሮ ነገር እቲ እጃም ጸሎት ኣብኡ ኣፍለጡ ሐዋርያ ጳውሎስ በዚ ቅድሚ ኩሉ ተተርጊሙ ዘሎ ፕሮቶን ፓንቶን ዝበሃል ሰንሰለት ቃላት ዝገይሩ ድማ እቲ ቀዳማይ ዕላማ ሰበኻ ማሕበር እንታይ ምዃኑ ኣፍለጦ እዚ ድማ እቲ ቀዳማይን ዋናን ትኹረት ሰበኻ ማሕበር እንታይ ክኸውን ከም ዝግብኦ ኣብዚ ብርሃን ሂቡና ኣሎ እቲ ቀዳማይ ዕላማን ትኹረትን ሰበኻ ማሕበር ሕብረት ፍልጠት ቃል ኣምላኽ ወይ ቅድስናቶም ቅዱሳን ኣይኮነን እዚኣቶም ኣድላይነቶምን ኣገዳስነቶምን ኣብ ማሕበር ዘይከሓድ መጽሓፍ ቅዱሳዊ ሓቂ እዩ እቲ ቀንዲ ወይ ኣውራ ዕላማ ህልውና ሰበኻ ማሕበር ኣብ ምድሪ ግና ንጡፋኣት ክደልን ክትረክብን ንጡፋኣት ክደልን ክትረክብን እዚ ዕላማ እዚ ክፍጸም እንተኾይኑ ድማ እታ ሰበኻ ማሕበር ጻውዒት ወንጌል ንኹሉን ኩለንታውን ከም ዝኾነ ክትርዳእ ብግዲ እዩ ነዚ ክትርድኦ ድማ ቅድም ነቲ ጸሎት ንምዝርጋሕ ወንጌል ነጢፋ ክትለማመዶ ይግባእ ነዚ ድማ ሐዋርያ ጳውሎስ እምበኣርሲ ቅድሚ ኩሉ እዚ ክግበር እምዕድ ኣለኹ ቅድሚ ኩሉ እዚ ክግበር እምዕድ ኣለኹ ዝብል ሓረጋ ምሪሑ ነቶም ቅድም ክግበሩ ዝግብኦም ነገራት ዘርዚሩ ኣሎ ንሳቶም ድማ ልማኖ
ጸሎት ምህለላ ምስጋና እዮም ለዚ ክንጽሊ ዝጽውዕ ብዛዕባ መንግስቲ ክንሓስብ ዝጽውዕ መልእኽቲ ከም ዘይኮነ ሓስቡ ብዙሕ ግዜ ቲሞቴዎስ ቀዳማይ ቲሞቴዎስ ካልኣይ ምዕራፍ ጥቕሲ 1 ብዛዕባ መንግስቲ ክንዛረብ ክንደሊ ከለና ብዛዕባ ሃገር ክንዛረብ ክንደሊ ከለና ኢና ነጠቕሶ እቲ ቀንዲ ዕላማ ናይቲ መልእኽቲ ግን ኣብኡ ይኮነን ዘሎ ኩሉ ሰብ ክድሕን ናብ ፍልጠት ሓቂ ክበፅሕ ዝፈቱ እግዚኣብሔር ኣምላኽናን መድሓኒና እሱ ስለ ዝኾነ ድላዩ ማሕበርካ ዓቲባ ተዓጢቓ ስለ ጥፉኣት ወንጌል ክበፅሖም ክትጽሊ ከም ዘለዋ እዩ ዝነግር ዘሎ ኣብዚ መፅእ ካብዚኣ ደው ከነብል ኢና ካብዚኣ ቀፂልና እንታይ ማለት እዩ እቲ ልማኖ እንታይ ማለት እዩ ጸሎት እንታይ ማለት እዩ ምህለላ እንታይ ማለት እዩ ምስጋና እንታይ ማለት እዩ ክንፈልጦ ክርዳእና እሞ ብኡ መሰረት ከዓ ኣብ ተግባር ስለ ማሕበር ክንጽሊ ስለ ጥፉኣት ክንጽሊ ይግባእ ሓደ ግዜ ሲ ክልተ ሩሜት ብሓንሳብ ቕመፁ እቲ ሓደ ኣማኒ እቲ ሓደ ከዓ ዘይኣማኒ ሕጂ እቲ ዘይኣማኒ ንጎ ሰንበት ተኣማኒ ናብ ቸርች ክኸይድ ከሎ እንታይ ይብሎ ጉዳይ ኣለሃኒ እንታይ ዳ ሰንበት ያ ጉዳይ ዘላትካ እብሎ እወ እብሎ ድሓር ኸይድ እኸዱ ኩሉ መዓልቲ እዛ ጉዳይካ ሰንበት ኣይትውዳእ እንዲያ እብሎ ኣይትውዳእን እያ ጉዳይ እንታይ ኣይትውዳእን እያ ብሓንሳብ እዮም ከዓ ሩሜይ መዓልቲ ሓልፍ ሰሙን ሓልፍ ወርሒ ሓልፍ ዕሩኽ እዮም እቲ ሓደ ኣማኒ እዩ እቲ ሓደ ዘይኣማኒ እዩ እቲ ኣማኒ ቤተ ክርስቲያን ኸይድ ባይብል ስታዲ ኸይድ ሓንቲ መዓልቲ ብዛዕባ ህይወቱ ነጊርዎ ይፈልጥ እንታይ ከም ዝኾነ ድሓር እቲ ወዲ ብዕዳጋ ገለ ክብል ምስ ገለ ይራኸብ ገሊኦም ኣምላኽ ዝዕጠቖም ረኽብዎ ወንጌል መንግስቲ ኣምላኽ ሰብክዎ ወንጌል ሰቢኾሞ ኣሚኑ ጎይታ ተቐቢሉ ሰንበት በል ኣብዛ ምፃእ ኢሎም ቆፂሮም ሞት ድሓር እቲ ከዓ ጉዳይ ኣለሃኒ ኢልዎ ይኸይድ ጉዳዩ ክገብር እቲ ከዓ ሕራ ይበል ድሓን ኣነስ ሎሚ መኸድ ረኺበ ኣለኹ ገለ ብሎ ይኸይድ ኣውርዮ እዮ ብሎ እዛ ጉዳይ ስነብዚኣ ነይራ ንዓይ ሓቢእለይ ነይሩ ዝኹሉ ኢሉ ድሓር እዛ ሰንበት ጉዳይ ኣለኒ ኢልካ ክትከይድ ከለኻ ሲ ንዓይ ኣብ ኣገዲፍካ ኣብዚኣ ክትመፅእ ኢኻ እንታይ ኾንካ ዘይነገርካኒ ጠፊአ እኮ እየ ነይረ ኣብ ጸልማት እናነበርኩስ ምሳይ ስቑኢልካ ትነብር ሓንቲ መዓልቲ ንዓና ኣይትብለኒ ባኻ እኮ ኣብ ሲኦል ከይደ ነይረ ከይደ ጠፊአ ነይረ ብሩኽ ኣምላኽ ግን ሰብልዮ ክለይ ቀዳማይ ሓላፍነትና ብሩኻት ኣሕዋት ወንጌል ምብሳር እዩ ንተዓጠቕ ቅድሚ ኩሉ ንጸሊ እቲ ወንጌል ከምዚ ጎይታ ዝበሎ ነቲ እኽልሲ ነቲ እኽሉ እቲ ጎይታ እኽልሲ ነቲ እኽሉሲ ኣይትኽእል እኸሉሲ ጸልዩ ኣይትኽእል እኸሉ ጸልዩ ትኽእል ክእከብ ካብ ጫፍ ናብ ጫፍ እግዚኣብሔር ናቱ ዝኾኑ ኣለዎ ክእክቦም እዩ መንግስትን ካህናትን ክገብሮም ዝደሊ ናቱ ክገብሮም ዝደሊ ጥሪቱ ክገብሮም ዝደሊ ኣብ መንግስቱ ክተኽሎም ዝደሊ ሰባት ኣለዎ ቁፅሪ ይብሎምን ቤተ ክርስቲያን ከዓ ንዕኦም ክደሊ ኣብ ዝደላ ንዕኦም ከተምፅእ ብርሃን ወንጌል ከተብሪ ኣብ ዝደላ ንንቃሕ ወንጌል መንግስቲ ኣምላኽ ንንገር እግዚኣብሔር በኣና ባህ ክብሎ እዩ ክብርና ኣምላኽ ይኹን ካብ ዘለና ይሓፊልና ኣምላኽ መስኪንና ኣገልግሎትና ክንወዲእና ነቲ ብጥቓኹም ዘሎ ድሕር ሕጂ ስለ ጥፉኣት ጸሊ ስለ ወንጌል ጸሊ በልዎ ኣይትረሳዓዮ ስለ ወንጌል ጸሊ ስለ ዝድሕኑ ሰባት ጸሊ ኣይትሕመቕ በልዎ ኣይትሕመቕ ኣይትድከም ናብራ ምድሪ ኣይዕሽኻ ቴሌፎን ኣይትዕሽኻ ሴልፎን እተን ኣብኣ ተጥፍአን ግዜ ፅቡቕ እቲ ሴልፎን እንታይ ኣሎ መስለኩም ክንደይ ግዜ ናብ ኢንተርቴይንመንት ትፌካ ክንደይ ግዜ ናብ ቴሌፎን ደው ኢልካ ክንደይ ግዜ ብፐርሰንቴጅ የርእየካ እዩ ነግረካ ድሕሪ ርእያ ኣቢልኩም ክትሓፍር ኢኹም ኣነ ክንደሳ ሓፊረ በስመ አብ ወልድ ወመንፈስ ቅዱስ ከታብ እዚ ኩሉ ገዛ ይስብ ዝትፍየዮ ኢለ
ቅንስ ወእግዚአብሔር ገጽ ካደልልሁ ወእግዚአብሔር ደሌካለሁ ስለ ጥፋት ጽልልሁ ወንጌል ይነገር ንጸልይ እግዚአብሔር ክረዳና ወይታ كل خبرنا أخا يكون እግዚአብሔር مسكنا كلنا هم بقالك غيرك ስለዚህ ማዓድካና ለተጉራ ሐሳብና ስለዚህ እንቀሐካዮ እግዚአብሔር ክብር ንበካ ወጎይታ በቶም ጠፊኦም ዘለውሲ ክንድንግጸሎም ድንጋጽ ውሽጥና ናይ ክርስቶስ ድንጋጽ ክሓድር ፋሒለን ጎሳ ዘይብለን ጉፋዓት ኮይነን ምስራኻይን ውሽጥኻ بدنجات زملائه وجزيابير كم تنات كدنجات وشتنا ملايو سلطفات كن دنجات وشتنا جزيابير سمايا ودنجات ملايو نادنجاتنا امتي إرمياس زجبرو امتي موسى زجبرو باولوس زجبرو سلدك حزبنا خنصلي سلمدحان كل سب كنصلي جزيابير أملاك تردانا تصقاخت بنا زي محبر زي جزيابير لا تفعل كتصلي هتعتقع باسم يسوع كريستوس تصلي علىكم ويتار دعنا بزحات يوم تفيهم ذلوا مالياي بالله من قلبي بالله من እግዚአብሔር أبتعت سيطان تجز يوم ذلوا وطري بالله من تذكرم تدنق وانجيل تصوب دنك زخونة تجها እግዚአብሔር نعلم كان رياح كل نبزحات كبارنت كفتحوا نبزحات نبصدق خمسوا نظام بصلمات زلوا زعبروا نبرهان زمرحوا سبعت كنكون እግዚአብሔር ጸጋኻ ተብዛحلنا باسم يسوع كريستوس نصلي لنا زمننا كل እግዚአብሔር ناخ بمخبار فقادك فليتنا فقادك بمغلغال كنودو ردعنا እግዚአብሔር አምላኽና كل خبر ንበካ لذا تنغرنا قال ابلبنا وقطو بصلات لبنا يتصحف زي رسع كوينا بومرنا يقمط እግዚአብሔር አምላኽና يتخل سوري يسدد وእግዚአብሔር ዘይነቅነቅ ኮይና ውሽጥና ደው ይበል እግዚአብሔር አምላኽና ዕላማና ኸይን ሰዓት ኩሉ ጊዜ እግዚአብሔር አምላኽ ደግፈና ኩሉ ኽብርና አኻን በካ እግዚአብሔር ዘመንና ኩሉ ባኻ ብሩኽ ይኹን ዘለና ኩሉ ባኻ ብሩኽ ይኹን ወልድና ብሩኻት ይኹኑ ወእግዚአብሔር አምላኽ ፈተውትና ኩሎም ብሩኻት ይኹኑ እንጽልሎና ሕጂ ስለ ጥፋት እንጽልሎና ስለ ቤተሰብና ወንጌል ዘይበርሃሎም أبتعت صالمات زلا ودكنا نصلي لنا بسم يسوع كريستوس عينتهم كبره كخفت نصلي لنا مدحان حزبنا نصلي لنا እግዚአብሔር ወንጌል ክንገር نصلي አለና እግዚአብሔር አምላኽና كل خبرنا አኻን በካ ለዝነበረና ጽቦ ጊዜ ተመስገን ሕጂ ድማ አገልግሎትና ወዲና ጎይታ ክንወጽእ ከለና ንኸዶ ዘበለ ሁሉ ምሳና ኹን ካብ ክፉ ሰውረና ካብ ዕንቅፋት ሰውረና በሰላም በደሓም ናብ ቦታና መለሰና بيتنا ها እግዚአብሔር ቤት ሓጎስ ቤት ዕረፍቲ ቤት ሰላም መንፈስ ቅዱስ ዝመልኦ ቤት ጸሎት ክኾነልና ጎይታ ንጽልሎና ኩሉ ኽብርና አኻ ይኹን ምሳና ስለ ዘለኻ ተመስገን ብሽም ኢየሱስ አሜን ዳውና ልዕልና በረኸት ክንቅበልና ኩላና ዳውና ለበረኸት ዝተቀበሉ እግዚአብሔር ይባርክኩም እግዚአብሔር ገጹ ይምለሰልኩም ሰላሙ ድማ ይሃብኩም እግዚአብሔር መታውኩምን ሙጻአኩምን ምድቃስኩምን ምትንሳአኩምን ይሐሉ አብተቆድዎ ዘበለ ሁሉ መጎስ እግዚአብሔር አብገጽኩም ይኹን ወንጌል ጎይታናን መድኃኒናን ኢየሱስ ክርስቶስ አብ ኩሉ ክትነግሩ ብርሃን ዓለምን ጨው ዓለምን ክትኮኑ እግዚአብሔር ጸጋ ብልዕል ጸጋ ይብዛሐልኩም ዝበረኸዚ ብስም አቦን ወድን መንፈስ ቅዱስን أبلغ النفس وكفكم برا الله تباركوا مسبرختكم كيدو